ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ምኽሪ ሞያውያን ዝቐርበሉ ሰዓት ኣኺሉ ኣሎ። ኣብዚ ናይ ሎሚ ሒዝናልኩም ዘለና ዛዕባ ድማ ባህላዊ ክብርታትን ልምድታትን ዘተኮረ ክኸውን እዩ። ኣብዚ ልዒልናዮ ዘለና ርእስቲ ሞያ ምኽሩ ክበና ኣብ ስቱድዮና ዓዲምናዮ ዘለና ቀሺ ኢዮቤድ ቀሺ ክፍለ ማርያም ምሁር ስነ ሕብረተሰብ እዩ። ቀሺ ኢዮቤድ፣ ዕድሜና ኣኽቢርካ ኣብ ስቱድዮና ምምጻእካ ኣቐዲመ ብስመይን ብስም ተዓዘብትን የመስግነካ። ከምዚ ኣልዒልናዮ ዘለና ብዛዕባ ባህላዊ ክብርታትን ልምድታትን እዩ እዚ ናይ ሎሚ ዛዕባና። እሞ ባህሊ እንታይ እዩ ብዝብል እስኪ መደብና ክንከፍቶ። ኣነ እውን የመስግነካ። ሕጂ ባህሊ ሓደ ሕብረተሰብ ዝምራሓሉ ፍኖተ ህይወት እዩ። እዚ ክንብል ከለና ኩሉ እቲ ወዲ ሰብ፣ ሕብረተሰብ ኣሎ። ሕብረተሰብ ከኣ ስሩዕ ዝኾነ ሰባት ዝምድናታት ፈጢሮም ዝሃንጽዎ ነገር እዩ። ውጽኢት እዚ ናይ ሕብረተሰባዊ ዝምድናታት ድማ ባህሊ እዩ ማለት እዩ። ስለዚ እቲ ኣብ ደቂ ሰባት ብሓባር ኣብ ዝነብሩሉ፣ ኣብ ዝበሃሃሉን ሓድሕድ ተግባር ኣብ ዝቀባበሉን መርሒ ኮይኑ ከም መገዲ ናይ ህይወት ኮይኑ ዘገልግል ባህሊ እዩ ማለት እዩ። ሕጂ ጽምው ዝበለ እንተ ደኣ ክንገልጾ ክኢልና፣ ኩሎም ደቂ ሰባት ኣብ ውሽጢ ሓደ ሕብረተሰብ፣ ኣብ ውሱን ከባቢ፣ ኣብ ውሱን ግዜ ዝነብሩ ናቶም ሓባራዊ ዝኾነ ርእየተ ዓለም ዝሃንጽሉን ነዚ ዝነብሩሉ ህይወት ድማ ዝርእይሉ መነጽር እዩ እውን ክንብሎ ንኽእል ባህሊ ማለት እዩ። ሕጂ እንታይ እቲ ርእየተ ዓለም ክንብል ከለና፣ ኣነ ንስኻ ኣብ ውሽጢ ኤርትራዊ ሕብረተሰብ ስለ ዝዓበና፣ ንሕና ንዓለም ብኸመይ ንግንዘባ፣ ብኸመይ ንምልከታ፣ ነቲ እንርእዮ እንዕዘቦ ብኸመይ ንትርጉሞ፣ እንታይ ዓይነት ግብረ መልሲ ንህበሉ፣ ሓደ ጥሙር ዝኾነ ንዓና እንታይ ዓይነት ግብረ መልሲ ንህብ ዘማእዝነና ነገራት ኣሎ ማለት እዩ። እዚ ኸኣ ካብቶም ካልኦት ኣብ ካልእ ሕብረተሰብ ዝዓበዩ ሰባት ዝተፈየ ይገብረና። ስለዚ እዚ ጥሙር ኣተሓሳስባ ናይ ሓባር ንቕሓት፣ ናይ ሓባር ሕልና ከም ዝህሉ ዝገብር እዩ። እዚ ኣብ ውሽጢ ሓደ ሕብረተሰብ ናይ ሓባር ሕልናን ናይ ሓባር ንቕሓትን ሃኒጹ ሰባት ብሓባር ክነብሩ ዝገብር ማእዶ ኮይኑ ዘገልግል ባህሊ እዩ ማለት እዩ። ስለዚ ባህሊ ብኸምዚ ክንገልጾ ንኽእል ኢና። ሕራይ ጽቡቕ፣ ቀሺ ኢዮቤድ፣ ስለዚ ንባህሊ ዘቑሙ ነገራት ኣለዉ እንተኾይኖም በዓል መን እዮም? ባህሊ ክንብል ከለና ብዙሓት ኣለዉ ንባህሊ ከቑሙ ዝኽእሉ ነገራት። ሕጂ ካብኦም ንምጥቃስ ክብርታት፣ ልምድታት፣ ጥበባት፣ ካልእ ተራታትን ደረጃታትን፣ ትእምርትታትን ምልክታትን፣ እዚኦም ካብቶም ንባህሊ ከም ዓንዲ ኮይኖም ዘቑሙ እዮም። ካልእ ተወሰኽቲ እውን ምስዚ ዝኸዱ ኣብ ውሽጢ ሓደ ሕብረተሰብ ዘለዉ ሰባት ዘዘውትርዎም ነገራት ወይ ከዓ ዝመልክዎምን ዝሰርሕዎምን ነገራት እውን ኣካል ናይ ሓደ ባህሊ እዮም። እዚኦም ኩሎም ሕጂ እንታይ እዮም? ኣዕኑድ ናይ ባህሊ እዮም። ንባህሊ ከም ሓደ ዓብዪ ህድሞ ወይ ናሕሲ ክንሪኦ ንኽእል ኢና። እቶም ነቲ ናሕሲ ወይ ነቲ ህድሞ ዘቑምዎ ኣዕኑድ ኣለዉ። ስለዚ እዞም ኣዕኑድ እዚኦም፣ እዚኦም ክንጠቕሶም ዝጸናሕና እዮም። ንባህሊ ደው ከም ዝብል ዝገብርዎ፣ ከም ጽላል ኮይኑ ኣብ ሕብረተሰብ ንኽነብር ጽልውኡ ከዓ ክህሉ ዝገብሩን እዞም ነገራት እዚኦም ማለት እዮም። ሕራይ፣ ስለዚ ካብዞም ክትጠቕሶም ዝጸናሕካ ማለት እዩ፣ እዞም ዓንድታት ኣገደስቲ ዝበሃሉ ካብዚኦም፣ ካብኦም ናብኦም ማለት እየ፣ እዞም ኣገደስቲ ዝበሃሉስ በዓል መን እዮም? ኩሎም ሕጂ ኣገደስቲ እዮም። በብግዚኡን በቦትኡን ናቶም ዝኾነ ኣበርክቶ ይገብሩ እዮም። ሕጂ ካብዚኦም ንምጥቃስ ኣገደስቲ ኢልና ክንጠቕሶም ንኽእል ግን እቶም ክብርታትን ልምድታትን ኣለዉና ማለት እዮም። ኩሎም ኣገደስቲ እዮም። ካብኦም እዚኦም እቶም ቀንዲ፣ ከምቲ ክንገልጾ ጸናሕና እንታይ ኢና ብህድሞ ጌርና ክንገልጾ ጸኒሕና። ኣብ ህድሞ ዓንዲ ማእከል ዝበሃል ኣሎ። ኣብ ባህሊ ከዓ ዓንዲ ማእከል ኮይኑ ነቲ ባህሊ ደው ክብሉ ዝገብሩ እዞም ቀሺ ኢዮቤድ፣ ክንምለስ ኢና ናብ ስቱድዮ ክንሰግር እሞ ጸኒሕና ክንምለስ ኢና። ዝኸበርኩም ተዓዘብቲ፣ ጸኒሕና ክንምለሰኩም ኢና፣ ናብ ስቱድዮ ነስግረኩም። ዝኸበርኩም ተዓዘብቲ፣ ተመሊስናኩም ኣለና። ቀሺ ኢዮቤድ፣ ኣብታ ልዒልናያ ዝነበረ ኣርእስቲ ናብኣ ክንምለስ ኢና። ካብቶም ኣቐዲምና እውን ክንጠቕሶም ዝጸናሕና ንባህሊ ዘቑሙ ዓንድታት ዝበልናዮም፣ ካብኦም ናብኦም ኣገደስቲ ዝበሃሉ በዓል መን እዮም? ኣገደስቲ ዝበሃሉ ንባህሊ ካብ ዘቑሙ ዓንድታት እቶም ክብርታትን ልምድታትን እዮም። እዚኦም ስፍሕ ዝበለ ኣብቲ ኣገዳሲ ዝገብሮም እንታይ እዩ? ኣብቲ ሕብረተሰብ ስፍሕ ዝበለ ጽልዋ ዘለዎም ስለ ዝኾኑ እዮም ማለት እዮም። ሕጂ ልምድታት፣ ክብርታት ክንብል ከለና እንታይ እዮም? ኣብ ውሽጢ ሓደ ሕብረተሰብ ቅቡልን ዘይቅቡልን፣ ቅዱስ ዘይቅዱስ ኢልካ ኣብ ውሽጢ ሕብረተሰብ ከም መምዘኒ እንጥቀመሎም እዮም። ስለዚ እዚኦም ሓደ ኣባል ሕብረተሰብ ኣብ ውሽጢ ሕብረተሰብ፣ ኣብ ውሽጢ ባህሉ ኮይኑ እንታይ ይገብርን እንታይ ኣይገብርን ሓደ መምዘኒ፣ መፍረዲ ዝኸውን ሚዛን ዘቐምጡልና እዮም ማለት እዮም። መብዛሕትኡ እዋን እዚኦም ክብርታት ንብሎም ዘለና እንታይ እዩ ኣይኮኑን ዝምልሱ። እንታይ ክኸውን ይግብኦ፣ ከመይ ክኸውን ይግባእ ኣብ ዝብል እዮም ዝምልሱ ማለት እዮም። ስለዚ እዚ ማለት ከዓኒ እንታይ ክትገብር ኣለካ ንዝብል ሕቶ ኣብ ውሽጢ ሕብረተሰብ ኣብ ዝሃለኻሉ እቲ ባህሊ ክትገብሮ ዘለካን ክትገብሮ ዘይግባኣካን ቀይድታት ኣለዎ ማለት እዩ። ልምድታት ክንብል ከለና እዚኦም እቶም ዘይወግዓውያን መምርሒታት ኣብ ውሽጢ ሓደ ሕብረተሰብ እዮም። ዘይወግዓውያን መምርሒታት ክንብል ከለና እንታይ እዩ? ክንገብሮም ዝግብኣናን ዘይገበርና ኣብታ መዓልታዊ ህይወትና፣ ኣብታ ንገብራ ምንቅስቓስ ክንገብሮም ዝግብኣናን ዘይግብኣናን ኢሉ መምርሕታት ዝህብ እቲ ልምዲ እዩ ማለት እዩ። ኣብዚ እቶም ልምድታት ከረርቲ ልምድታት ኣለዉ፣ ወይ ከዓ ፍኹስ ዝበሉ ከዓ ልምድታት ኣለዉ። ፍኹስ ዝበሉ ልምድታት እንታይ እዮም? መዓልታዊ ህይወትና ኣብ ንንቀሳቐሰሉ፣ ሓድሕድ ተግባር ኣብ ንወሃሃበሉ፣ ኣብ ንበሃሃለሉ ግዜ ምሳና ኣለዉ፣ ግን ከም ዘለዉ እውን ዘይንርድኦም እዮም። መኣስ ኢና ንርድኦም? እቲ ልምዲ ክገሃስ ከሎ ወይ ሓደ ኣባል ሕብረተሰብ ነቲ ልምዲ ኣንጻሩ ዝኾነ ነገራት ክገብር ከሎ እዩ። እዚኦም ብዙሕ ዘቕጽዑ ኣይኮኑን። ኣብነት ክንህብ፣ ንኣብነት ኣብ ውሽጢ ስድራ ቤት መኣዲ ክቕረብ ከሎ ትም ኢልካ ኣይኮንካን ትበልዕ። ናቱ ዝኾነ ክብርታት ኣለዎ። እቲ ክብሪ ከዓ በቲ ልምዲ ይግለጽ ማለት እዩ። ንኣብነት ክባረኸልካ ኣለዎ፣ ዓቢ ሰብ ቅድም ባርኾት ገይሩ እዩ ዝበካ ማለት እዩ። ነዚ ክተፍርሶ ኣይግባኣካን። ኣድራጋ ኣይትሕይኽን። ኣድራጋ ምሕያኽ ብባህልና ቅቡል ኣይኮነን። ሓደ ሰብ ነዚ ኣድራጋ ምሕያኽ ዝብል ዘሎ እንተ ደኣ ኣፍሪስዎ ግን እቲ ባህሊ ከቢድ ዝኾነ መቕጻዕቲ ኣይኮነን ዝህቦ። ኣብኡ ከሎ ኣራሚ ዝኾነ ካብቲ ከባቢ ዘሎ ክወሃብ ይኽእል እዩ። እዚኦም እቶም ፍኹስ ዝበሉ፣ ቀጻሊ ሕጂ ንሕና ብሓደ ወገን ኢና ንሕይኽ፣ ወይ ብጸጋም ወይ ብየማን። ከምኡ ንገብር ከም ዘለና እውን ኣይርድኣናን እዩ። ከምኡ ክንገብር ከም ዝግብኣና ነዚ ዘፍርስ፣ ነዚ ልምዲ እዚ ዘፍርስ ሓደ ኣባል እቲ ሕብረተሰብ ኣብ ብጸጋም ኣይንበልዕን። ብጸጋም ዝበልዕ እንተ ደኣ ረኺብና ጥራሕ ኢና ሕጂ እቲ የማን ምብላዕ ንዝክሮ እምበር ኩሉ ግዜ ብየማን ኢና ንበልዕ ማለት እዩ። እዚኦም እቶም ልምድታት እዮም። ሓደ ሰብ ግን ብጸጋም ብምብልዑ ከምጽኣሉ ዝኽእል ዓቢ መቕጻዕቲ የለን። መግናሕቲ ንቆልዓ ክህሉ ይኽእል እዩ፣ ወይ እውን ናይ ዘይምቕባል መንፈስ ንዓቢ ሰብ እውን ከተንጸባርቐሉ ትኽእል ኢኻ። እቶም ከረርቲ ልምድታት ዝበሃሉ ግን ንመዓልታዊ ህይወት ናይ ወዲ ሰብ በቲ ቅኑዕ መኣዝን ክኸይድ ዝገብሩ እዮም። እዚኦም ምስ ዝፈርሱ ዝተፈላለየ መቕጻዕቲ ይመጽእ። ካብ ምግላል ናይ ሓደ ሰብ ጀሚርካ ስጋብ ኣብ ገሊኡ ሕብረተሰብ ዋላ ብሞት መቕጻዕቲ ክወስድ ዝኽእል፣ ክበጽሕ ዝኽእል ዝተፈላለየ ደረጃታት ዘለዎ መቕጻዕቲ ከምጽእ ዝኽእሉ እዮም እዞም ልምድታት ማለት እዮም። ሓደ ኣገዳሲ ነገር ኣብዚ ክንሪኦ ዝግባኣና እንታይ እዩ? ልምድታት ምስ ኩነታትን ግዜን ኣገዳስነቶም ተራእዩ ምስ ዝድብተሩ ናብ ሕጊ ይቕየሩ። ሕጂ ሕጊ እንዳባ ኤርትራ ኣብ በብኸባቢኡ ክምዕብል ከሎ እቲ ሕጊ ስለ ዘይነበረ ኣይኮነን። ከም ልምዲ ኮይኑ ኣብቲ ውሽጢ ሕብረተሰብ ክሰርሕ ዝጸንሐ፣ ደሓር ግን ከም ኣድላይነቱን ኣገዳስነቱን እቶም ኣቦታት ተኣኪቦም ደብቲሮሞ ማለት እዮም። ሕጂ ሓደ ልምዲ ብጽሑፍ መልክዕ ቆይሙ ሕጋጋትን ድንጋጌታትን ኮይኑ ኣብ ዝቐርበሉ ሕጊ ይቕየር። ስለዚ እዞም ልምድታት ቀለልቲ ነገራት ኣይኮኑን እዩ። እዚ ኣብ ኩሉ ሃገር፣ ኣብ ነፍሲ ወከፍ ሃገር ዘሎ ሕጊ፣ ሕጊ ኮይኑ ከዓ ኣብ መጋባእያ ፍትሒ ዘውህብን ዝቐጽዕን ሕግታት ቅድም ልምድታት ጸኒሖም፣ ደሓር ኣብ ጽሑፍ ምስ ሰፈሩ ሕግታት ዝተቐየሩ እዮም ማለት። ስለዚ ናብ ሕጊ ዝፈልቕ ልምዲ ስለ ዝኾነ ኣዝዩ ኣገዳሲ እዩ ማለት እዮም። ስለዚ እቶም ኣገዳሲ ዝበሃሉ ካብዞም ኩሎም በብናቶም ዘማዕዱ ንባህሊ ዘቑሙ ኣገዳሲ እዮም። ንሕብረተሰብ ዝገዝኡ፣ ብጣዕሚ ከዓ ኣብ ውልቀ ባህርያት ናይ ሓደ ሰብ ጽልዋታት ዘምጽኡ፣ ብፍላይ ከዓ ምስ ዝጠሓሱ ዝወሃብ ግብረ መልሲ ካብቲ ሕብረተሰብ ስምዒታዊ ግብረ መልሲ ክኸውን ይኽእል እዩ፣ ብኻልእ መገዲ እውን ክኸውን ይኽእል። ሓይሊ ስለ ዘለዎም እዚኦም ክብርታትን ልምድታትን ኣዝዮም ኣገደስቲ ካብቲ ዓንዲ ማእከል ናይ ባህሊ ኢልና ክንገልጾም ንኽእል እዮም ማለት እዩ። ጽቡቕ ጋሽ ኢዮቤል፣ ዝኸበርኩም ተዓዘብቲ፣ ዝልዕልናዮ ዘለና ኣርእስቲ ሕቶ፣ ርእይቶ ወይ እውን ሓበሬታ ምስ ዘለኩም፣ በቲ ልሙድ ቁጽሪ ቴሌፎናትና 14 24 74፣ ከምኡውን 12 24 54 ደዊልኩም ንቀሺ ኢዮቤል፣ ቀሺ ክፍለማርያም ክትረኽብዎ ትኽእሉ ኢኹም። ሕራይ ቀሺ ኢዮቤል፣ ብፍላይ ብመንጽር ኣብዚ እዋን እዚ ከም ንሪኦ ዘለና ኣብ መላእ ዓለም እዚ ለበዳ ኮሮና ቫይረስ ኣሎ። ስለዚ በዚ መጺኡ ዘሎ ለበዳ እዚ ባህሊ ከመይ ተጸልዩ? ሕጂ እቲ ባህሊ ብኸመይ ተጸልዩ ኢልካ ምምላስ፣ ባህሊ ብኸመይ እዩ ዝቕየር ምምላስ ኣገዳሲ እዩ። ክልተ መገዲ ኣሎ ኣብ ባህሊ ክምዕብል ወይ ክቕየር ከሎ። እቲ ሓደ እቲ ብፍልቀት ዝኸይድ እዩ። ሕጂ ብፍልቀት ዝኸይድ ለውጢ፣ እቲ ሕብረተሰብ ምስኡ እንዳተለወጠ ስለ ዝኸይድ፣ እቲ ኣብ ባህሊ ዝግበር ለውጢ ማዕረ ማዕረ እቲ ውልቀ ሰብ ኣብ ውሽጢ ሕብረተሰብ ዘሎ ወይ ሓደ ጉጅለ ኣብ ውሽጢ ሕብረተሰብ ዘሎ ምስቲ ባህሊ እናተቐየረ ስለ ዝኸይድ ኣይረኣየካን እዩ። ልክዕ ኣብ 40ታት፣ ኣብ 50ታት ዝነበረ ሕብረተሰብ ኤርትራ ምስዚ ሕጂ ዘሎ ሕብረተሰብ ኤርትራ ሓደ ኣይኮነን። ኣብ ኣከዳድና፣ ኣለባብሳ፣ ኣብ ምብህሃል፣ ኣብ ኩሉ ዝተፈላለየ እዩ። እዚ ግን ሕጂ ብዚ ሕጂ እዋን ንዓና ኣይሓቕየናን እዩ። ምኽንያቱ ምስኡ እቲ ሕብረተሰብ ባህሊ እናተቐየረ፣ እቲ ሕብረተሰብ ከኣ እናተቐየረ እዩ ዝመጽእ። እቲ ሓደ ናይ ባህሊ ዝልውጠሉ መገዲ ብሰውራዊ መገዲ እዩ። ሃንደበት ድንገት ብዝኾነ መገዲ ለውጢ መጽእ። ኮሮና ቫይረስ ንዓለም ከምኡ እዩ። ሓደ ሰውራዊ ለውጢ እዩ ዘምጽእ ዘሎ። ስለዚ ኣብ ሰውራ ከኣ ሕንፍሽፍሽ፣ ነውጺ ዝፈጥር ኩነታት ክፍጠር ባህርያዊ ማለት እዩ። ሕጂ ብደረጃ ዓለም ይኹን ብኣና እኮ ከምቲ ዓለም ዝተጸልወቶ በቲ ሕማም ኣይተጸለናን፣ ኣብቲ ሕማም መጺእካ ማለት እዩ። ብዓለም ደረጃ ክትሪኦ ከለኻ ግን እዚ ቀሊል ነገር ኣይኮነን ኣምጺኡ ዘሎ ኣብቲ ባህሊ። እንታይ ሕጂ ኣዕኑድ ኣለዎ ባህሊ ምጸኒሕና። እዚ ናይ ብሰንኪ ኮሮና ቫይረስ ዝመጸ ነቶም ኣዕኑድ እዩ ዝትንክፍ። ነቶም ኣዕኑድ እዩ ዘነቓንቖም። ክብርታት ዝጸንሕ፣ ንክብርታት ዝትንክፍ ውሳነታት ብሰንኪ እዚ ሕማም ይወሃብ ማለት እዩ። ሕጂ እንታይ እዩ፣ ብፍላይ ኣብ ሕብረተሰብ ኤርትራ ርኢኻ፣ ንሕና ኣዝዩ ዝርጉሕ ስድራ ቤት እዩ ዘለና። ኣብ መንጎ ሓደ ውሉድን ወለድን ዘሎ ርክብ ኣዝዩ ጽቡቕ እዩ። ካብኡ ሓሊፍካ ሓወቦታት፣ ደቂ ሓወቦታት፣ ኣሞታት፣ ደቂ ኣሞታት፣ ኣኮታት ምስ ደቆም ተዘርግሐ ስድራ ቤት ነፍሲ ወከፍ ሰብ ምጽላው ኣሎ ማለት እዩ። ስለዚ ኣብ ከምዚ ዓይነት ህይወት ዝጸንሐ ኣቃውማ ዘለዎ ሕብረተሰብ ኤርትራ ሃንደበት መጺኡ ክትራኸብ የብልካን፣ ክትእከብ የብልካን ዝብል መምርሒ መጺኡ። ምኽንያቱ ሓደ ካብቲ ኮሮና ቫይረስ እቲ ለብዒ ንኽትከላኸሎ ብደረጃ ዓለም ዘሎ መምርሒ ማሕበራዊ ርሕቀት ምሕላው እዩ። ማሕበራዊ ርሕቀት ክንሕሉ ማለት እንታይ ማለት እዩ? ምስዞም ኩሎም ኣዝዩ ተዘርግሐ መርበብ ሃኒጽናዮ ዝጸናሕና ኣብቲ ስድራ ቤት ክበታተኽ ማለት እዩ። ስለዚ ቆልዓ ፍሉይ ፍቕሪ ምስ ኣቦኡ፣ ምስ ኣቦሓጎኡ፣ ምስ ዓባዩ ዝጸንሖ ኣብ በበይኑ ቦታ ዝቕመጡ ኮይኖም ኣይከይድን። ስለዚ እዚ ዝፈጥሮ ነገራት ኣሎ ማለት እዩ። እቲ ኣብቲ ክስታይ መጺእካ ካልእ ኣብ ሓዘን፣ እቶም ጽምብላት ዝበሃሉ እውን ተጸልዮም ኣለዉ። ብፍላይ እዚ ሕጂ ኣገዳስነቱ ኣብቲ ናይ ሓዘን እዩ ዝረአ። እቲ ካልእ ወላ ሓንቲ ጸገም ኣይኮነን። ኣብ ሓዘን ግን እቲ ሕብረተሰብ ናህና ሓዘን ምስ ዘጋጥም ብሓባር እዩ እቲ ናይ ሓዘን ኩነታት ዝጽምብሎ ማለት እዩ። ብሓንሳብ ስጋብ ወርሒ ዝኣክል እንዳተመላለሱ እቶም ቤተሰብ። ኣብዚ ሕጂ እዋን ግን እንታይ ኢና ተዓዚብና? ስጋብ ወላዲ ሞይቱ ወይ ውላድ ሞይቱ ብኣርባዕተ ሰባት ዝቕበረሉ፣ ብሓሙሽተ ሰባት ዝቕበረሉ ኩነታት እዩ። እዚ ኩነታት እዚ ኣብቶም ስድራ ቤት መቕርብን ዝፈጥሮ ስነ ኣእምሮኣዊ ቁመና ምምዝባልን ቀሊል ኣይኮነን። ስለዚ እቲ ኮሮና ቫይረስ ኣብ ዓለም ደረጃ ኣብ ባህሊ ኣምጺእዎ ዘሎ ለውጢ እንተኢልና ቀሊል ነገር ኣይኮነን ማለት እዩ። ሕራይ ጽቡቕ ቀሺ ኢዮቤል። ስለዚ ከምዚ ክትጠቕሶ ዝጸናሕካ ብዙሕ ነገራት ተቐያይሩ ኣሎ ብሰንኪ ናይዚ ለበዳ እዚ። ስለዚ ካብዚ ኩነታት ኮሮና ቫይረስ ፈጢርዎ ዘሎ እቲ ንሪኦ ዘለና ተርእዮታት ትምህርቲ ክንወስድ ንኽእል ዶ? እንታይ ዓይነት ትምህርቲ ክንወስድ ንኽእል? ብኩልንትንኡ ርኢና ማለት እዩ። ብዙሕ ኣሎ ክንመሃሮ ንኽእል። ሓደ ብፍላይ ከኣ ምስቲ ኣካይዳ ናይቲ ሕብረተሰብ ዝጸንሐ ማለት እዩ። ሕጂ ምስቲ ሳዕቤን ናቱ ዘምጽኦ ንርአ። ሓደ ካብ ሳዕቤን ናይዚ ኮሮና ቫይረስን እቲ ማሕበራዊ ርሕቀት ምሕላውን ካብ ናብ ናይ ምንቅስቓስ ምእጋድን ዝተፈጥረ ቁጠባዊ ጸገማት ኣሎ። ሕጂ ምስ ግዜ እንታይ ኢኻ ክትገብር? ብዙሓት ሰባት ኣብ ህይወቶም ኣስተውዒሎም ዘሎ እንታይ እዩ? ቅድሚ ኮሮና ቫይረስ እንታይ ዓይነት ባህሪ ጸኒሕዎም? ድሕሪኡ ኸ እንታይ? ሓደ ሰብ ስጋብ ክንደይ ዝኣክል ብውልቁ ነቲ ስድራ ቤት ክጠቅም ዝኽእል ዝተፈላለዩ ገንዘብ ብምሕሻሽ ከጥፍኦ ጸኒሑ፣ ሕጂ ገዛ ምስ ወዓለ ክንደይ ነገራት ኣሎ። መሰረታዊ ዋላ ኣብቲ ባህሪ፣ ገለ ናይ ባህሪ ለውጢ ኣብ ምግባር ዝጥቀምሉ ዘለዉ ሰባት እውን ኣለዉ። ብሓፈሽኡ ሕጂ እንታይ እዩ፣ ኣብ ገለ ሕብረተሰብ ናህና እቲ ናይ ምቁጣብ ዝበሃል፣ ናይ ምእካብ ዝበሃል ነገር የለን። ምህርቲ ኣቐሚጥካ ንነዊሕ ዓመት ንዓመት ዝኸውን ዝበሃል የለን። ኣብ ከምዚ ኩነታት እቲ ሕብረተሰብ ኣብ ገሊኡ ብጣዕሚ ሽግራት ወዲቑ ዘሎ ብሰንኪ እዚ ባህሊ ማለት እዩ። ከዓኒ እቲ ክብርታትን እቲ ልምዲ ናይቶም ሕብረተሰብቲ ንሎሚ ጥራሕ ትነብር ወይ ንጽባሕን ድሕሪ ጽባሕን ጥራሕ ትነብር፣ ንዓመት ዝኣክል ከይሓሰብካ ትጸንሕ እሞ፣ እዚ ከምዚ ዓይነት ኩነታት ኣብ ዘጋጥም ሽዑ ሓደ ነገር ኣብ ዘይብልካ ጸገማት ይመጽእ። እዚ ልምዲ እዚ ሕጂ ክስርሓሉ ዝግብኦን ኣብተን ሕብረተሰብ፣ ኣብ ኩሉ ሕብረተሰብ ናህና ኸኣ ሓደ ሰብ ከመይ ገይሩ ንነዊሕ ዝኸይድ ዝዕቅበሉ ባይታ ይፈጥር። ካብዚ ሓደ ካብቲ ክንመሃሮ እዩ። ካልእ ኣብቲ ውልቃዊ ባህርያት ከምዚ ኣቐዲመ ዝገለጽኩ ኸኣ ክንመሃሮ ዝግብኣና እንታይ እዩ? ከም ሰባት ስጋብ ክንደይ ዝኣክል ኣብ ገዛና ግዜ ንህብ ጸኒሕና። ሕጂ ኸኣ ዝያዳ ግዜ ሂብና ኣለና ማለት እዩ። ኣብ መንጎ እዚ ግዜ ዝሃብናዮን ኣብ መንጎ ግዜ ዘይንህበሉ ዝነበርና ግዜ፣ ኣብ መንጎናን ኣብ መንጎ ደቅናን ዘሎ ሓድሕድ ተግባራት፣ ምብህሃላት እንታይ ዝፈጠሮ ነገራት ኣሎ፣ እዚ ነፍሲ ወከፍ ሰብ ክግምግሞ ዝግብኦ እዩ ማለት እዩ። ካልእ ከምቲ ኣቐዲመ ዝገለጽክዎ እውን ሓደ ሰብ ዝተፈላለየ ባህርያት ጸኒሕዎ፣ ነቲ ማእከል ናቱ ተሓሳስባ፣ እቲ ስድራ ቤት ዘይኮነሲ፣ ማእከል ናቱ ተሓስባ ንገዛእ ነብሱ ገይሩ፣ ብተፈላለየ መገዲ፣ ዝተፈላለየ ወልፍታት፣ ባህርያታት ኣጥርዩ ዝጸንሐ ሰብ፣ ምስዚ ሕጂ ዘሎ ለውጢ ነብሱ ዝግምግመሉ መድረኽ እዩ ማለት እዩ። ስለዚ ብዙሓት ሰባት ካብዚ ከም ዝተማህሩ የዕልሉ እዮም ማለት እዩ። እቲ ካልእ ካብዚ ክንመሃሮ ዝግብኣና ነገር እንታይ እዩ? ብውሱን ዓቕሚ፣ ብውሱን ጸጋታት፣ ብውሑዳት ሰባት ዝተፈላለዩ ጉዳያት ክንገብር ከም ንኽእል ከኣ ተማሂርና ኣለና። ሕጂ ኣብ ብዙሕ እዋን መርዓታት ኣሎ፣ ናይ ሓዘን ኩነታት ኣሎ፣ ብጥምቀትን ስምያትን ኢልካ ዝግበር በዓላት ኣሎ። ብዙሕ ኣዝዩ ሰፊሕ ዝኾነ ነገራት እዩ ክግበር ጸኒሑ። ኣብዚ ሕጂ እዋን ግን እቲ ሕብረተሰብ ተገዲዱ ኣጽቢብዎ ኣሎ። መብዛሕትኡ ሰብ ግን ጸቢብ ኮይኑ ብምሕላፉ ሕጉስ እዩ። ስለዚ እቲ ዝጸንሐ ነገር ንረብሓ ልምዲ እዩ። ኩሉ ግዜ ልምድታት፣ ኣወንታውያን ልምድታት ኣለዉ፣ ጽቡቕ ነገር ዘምጽኡ ኣለዉ። ሕማቕ ሳዕቤን ዘምጽኡ ከኣ ልምድታት ኣለዉ። ከምኡ ስለ ዝኾነ ከኣ ኣብ ሕብረተሰብ ናይ ባህርን ናይ ባህልን ለውጥን ይምጻእ ዝበሃል ነቶም ኣሉታውያን ዝኾኑ ነገራት እዩ። ስለዚ ዓቐኑ ዝሓለፈ ሃልኪ ክግበር ጸኒሑ፣ ብውሱን ዓቕምታት ናይ መርዓ ጽምብላት ክሓልፍ ተዓዚብና ማለት እዩ። ብዙሓት ሰባት እውን ነዚ ኩነታት እዚ ከምኡ ምዃኑ ምስ ተራእዩ፣ ኣብዛ ግዜ እዚኣ ክንጥቀመላ ኢሎም ዝኣተውዎ እውን ኣሎ። በንጻሩ ከኣኒ ኣነ ከምዚ ኢለ ከለኹ መርዓ ይግበርን እየ፣ እዚ ሰብ ዘይሕወሶ ተባሂሉ ከኣ መርዕኦም ዘናውሑ ከኣ ኣሎ። እዚ ናይ ኣተሓሳስባ ጉዳይ ማለት እዩ። ግን ሓደ መሰረታዊ ነገር ካብዚ በቲ ስነ ሕብረተሰባዊ መገዱ ክንመሃሮ ዝግብኣና ነገር እንተሃልዩ ኮይኑ፣ ኣብ መንጎ እቲ ዝጸንሐ ልምድታት ከም ቅቡል ወሲድናዮ ዝጸናሕና፣ ንእኡ ዝቃወም ከኣ ልምዲ እኳ ኣይንበሎ፣ ሓደ መምርሒ መጺኡ ብሰንኪ ኮሮና ቫይረስ ነቲ ዝጸናሕና ልምዲ ክንቅይር ገይርና ኣሎ። ስለዚ ንኽልቲኣቶም ኣብ ሚዛን ኣእቲኻ ምርኣይን እቲ ዝሓሸ መገዲ ምኻድን መሰረታዊ ነገር እዩ ማለት እዩ። ሕራይ፣ ቴሌፎን ኣለና። ቀሺ ኢዮቤድ፣ ሃሎ። ሃሎ። ሰላም። ሰላም፣ ከመይ ውዒልኩም? ዑቕባይ ሃይለ እበሃል ካብ ከረን። ሕራይ ዑቕባይ፣ ቀጽል። ንቀሺ ኢዮቤድ ክሓቶ ደልየ ነይረ። ሕራይ፣ ቀጽል። ባህልስ ኣብ መንጎ ወለዶታት ዘሎ፣ ንኣብነት ናይ 10 ናይ 20 ዓመታት ዘሎ ፍልልይ፣ ሕጂ ንኣብነት ኣብዚ ቀሺ ዘለዎ ዕድመን ካብኡ 10 ዓመትን 20 ዓመትን ዘለዉ ይፈላለ ይበሃል እሞ ነዚኣ መብርሂ ክበልና ሓሳብ። እቲ ናይ ባህሊ፣ እቲ ኣነባብራ፣ እቲ way of life፣ ንኣብነት ሓደ ሰብ ኣብ 10 ዓመት ድሕር ኣብ መንጎ ጋብ ሃልዩ፣ ነቲ ዝጸንሐ ባህሊ ወይ ኣነባብራ ንኽኽተሎ ካልእ ሓድሽ ባህሊ ካብ ግሎባላይዜሽን ዝበሃል ንኣብነት ንኽርዕምሲ ዘሎ ተኽእሎ ከመይ እዩ? ጽቡቕ ሕቶ እንድዩ። እቲ ኩሉ ግዜ ባህሊ ከምቲ ኣቐዲምና ዝበልናዮ፣ ብዘይረኣየና መገዲ እዩ ዝቕየር፣ ምስኡ ስለ ዘለና ንሕና። እቲ ፍልቀታዊ ዝኾነ ለውጢ ዝበልናዮ እንታይ እዩ? እቲ ባህሊ እናተቐየረ ከሎ፣ እቲ ሰብ ከዓ ምስኡ እናተቐየረ እዩ ዝመፅእ። ሕጂ ይቕየር ከም ዘሎ እውን ንዓና ኣይርዳእናን እዩ። ንመን እዩ ይቕየር ከም ዘሎ ዝርድኦ? ንኣብነት ሓደ ሰብ 20 ዓመት ካብዚ ሃገር ገይሹ ጸኒሑ፣ ድሕሪ 20 ዓመት መጽእ። ብጣዕሚ እዩ ዝግረም። ንሱ ኣብ ኣእምርኡ እቲ ናይ ቅድሚ 20 ዓመት ባህሊ እዩ ዘሎ ምስኡ፣ ኣይቅየርን እዩ። ምክንያቱ ስለ ዘይተመኮሮ፣ ነዚ ዘሎ ህሉው ኩነታት ስለ ዘይፈለጦ፣ ድሕሪ 20 ዓመት ክምለስ ከሎ ይግረም። ከመይ ኮይኑ እብል ማለት። እዚ እንታይ ሕጂ ንዓና ዘይተራእየና ንኡ ይረኣይ ኣሎ። ንዓና ስለምንታይ ዘይረኣየና ዘሎ? ንሕና ኣካል እቲ መስርሕ ኢና። እቲ ባህሊ ኣቐዲምና እንታይ ኢና ገሊጽናዮ? ፍኖተ ህይወት እዩ። ስለዚ እዚ እንተ ደኣ ኮይኑ፣ ህይወትና እቲ ናቱ መንገድታት ክቕየር ከሎ፣ ንሕና ካብኡ ኢና ንኸይድ። እቲ መገዲ ኣይንቕየር ኢና። ስለዚ ንዓና እቲ ባህሊ ክቕየር ከሎ ኣካል ናይ ባህሊ ኢና፣ ኣካል ናይ ለውጢ ስለ ዝኾንና፣ እቲ ለውጢ ኣይረኣየናን እዩ። ስለ ዝኾነ ቅድሚ 10 ዓመትን ቅድሚ 20 ዓመትን ኢልና ሕጂ ክሳ ክንገብር ኣሸጋሪ። ምክንያቱ ቅድሚ 10 ዓመት ጽቡቕ ከም ዝነበረ ክንዛረብ ንኽእል ኢና። ኣብ ባህሊ ግን ምሳና ዝተቐየረ ነገር እዩ። ስለዚ እቲ ጋፕ ተፈጢሩ ዝብሎ ዘሎ እቲ ጋግ ብዝግባእ ንሕና እናረአና ኢና እውን ብዝግባእ ክንትርጉሞን ክንትንትኖን ንኽእል ኢና። ምክንያቱ ኣካል ናት ኢና። ብደገ ዝመጽእ ሰብ ግን ዝያዳ ጎሊሑ ክረኣዮ ይኽእል። ኣብቲ ዓለማዊ ምስዚ ናይ ዓውሎማስ ክንጽሎ ዝበሎ ኣድማሳዊ ባህሊ ዝበሃል ኣሎ። ኣድማሳዊ ባህሊ እንታይ እዩ? ናይ ኩሉ ኣብ ዓለም ዘሎ ሕብረተሰብ ባህሊ እዩ። እዚ ኸዓ እንታይ ሕጂ ዓለም እናጸበበ ምስ ምኻዱ፣ ናብ ቁሸት እናተቐየረ ምስ ምኻዱ፣ እቲ ምብህሃል ሓድሕድ ተግባርን ዝያዳ ኣሎ ማለት እዩ። ስለዚ እቲ ናይ ምልቕቓሕ፣ ባህሊ ናይ ምልቕቓሕን ክብርታት ናይ ምልቕቓሕ፣ ልምድታት ናይ ምልቕቓሕ ከዓ ምስኡ እናዓበየ ይኸይድ። ስለዚ ብሕጂ ባህሊ ዝያዳ ኣድማሳዊ እናኾነ ክኸይድ እዩ። ካልእ ባህላዊ ተዛማድነት ዝበሃል ኣሎ። ባህላዊ ተዛማድነት እንታይ እዩ? ማእከል ናይ ኩሎም ባህልታት ናተይ ባህሊ እዩ ኣይኮንካን ትብል። ናይ ከምኡ እዩ ትጸንሕ ሕጂ ኣብ ኤውሮጳ ዘሎ ሰብ ነቲ ናቱ ባህሊ የድንቕ፣ ኣብ ኣሜሪካ ዘሎ ነቲ ባህሉ፣ ኣብ ኤስያ ዘሎ ናቱ፣ ኣብ ህንዲ ኮይኑ ናቱ የድንቕ። ንሕና ከዓ ናህና ክብርታትን ናህና ልምድታትን ነድንቕ፣ ናህና ስለ ዝኾነ ማለት እዩ። ሕጂ ኣብ ገሊኡ ግን እንታይ ጸኒሑ እዩ? ነቲ ናትካ ባህሊ ማእከል ስሕበት ጌርካ ነቶም ካልእ ኩሎም ባህልታት ከም ዘይጠቕሙን ረብሓ ከም ዘይብሎምን ኣገደስቲ ከም ዘይኮኑን ክተርፉ ከም ዘለዎም ዝግበር ጎስጓሳት ኣሎ። እዚ ጥዕና ዝህብ ኣይኮነን እዩ። እቲ ሓደ ወገን ከዓኒ እቲ ባህላዊ ተዛማድነት ዝበሃል ኩሎም ባህልታት ኣብ በቦትኦም በብኸባቢኦም ነናቶም ዝኾነ ብልጫ ኣለዎም። ኩሎም ክብርታትን ልምድታትን ኣብ ዓዶም ጽቡቕ ስራሕ ዝሰርሑ እዮም ዝብል እዩ ማለት እዩ። ሕጂ ማዕረ ማዕረ እቲ ዓውሎማ ንብሎ ዘለና ነገር ዝምዕብል ባህላዊ ኣድማሳዊ ባህሊ ንኩሉ ሰብ ዝውክል ናቱ ዝኾነ ጽቡቕ ነገራት ኣሎ። ማዕረ ማዕሪኡ ከዓ ዝያዳ ከዓ እንታይ ይመጽእ ኣሎ? ምጽውዋር ናይ ባህልታትን ናይ ክብርታትን ከዓ ይመጽእ ኣሎ ማለት እዩ። ስለዚ እቲ ተዛማዲ ይሪኦ እንትኾን ነገር ናተይ ከም ዝሎ ጽቡቕ እዩ ብመንጽር እዚ ይብል፣ ግን እዚ ከዓ ኣብቲ ዓዱ ጽቡቕ እዩ ይብል ማለት እዩ። ስለዚ ኣብቲ ጥቕልል ኣቢልና ክንሪኣ እንተኾይና ለውጢ ኣሎ። ኣካል ናይቲ ለውጢ ስለ ዝኾንና ናይቲ ለውጢ ብዙሕ ኣይስምዓናን ኣሎ፣ ግን ብዙሕ ነገር እናተቐየረ እናተቐየረ ይኸይድ ኣሎ ማለት እዩ። እዚ ከዓ ባህርያዊ ነገር እዩ። ባህርያዊ ነገር ስለምንታይ? ኩሉ ነገር ኣብ ለውጢ እዩ ዝነብር። ቀዋሚ ዝበሃል ነገር የለን። ስለዚ ፈቲና ጸሊእና ለውጢ መስርሕ ናይ ህይወት እዩ። ባህሊ ክቕየር እዩ። እንታይ ግን ክንገብር ንኽእል? ማሕበራዊ ምህንድስና ዝበሃል ኣሎ ኣብ ከምዚ ዘምጽዎ ማለት እዩ። ንሕብረተሰብ ብዘርብሕ መገዲ ንባህልና ግን ክንቅይሶ ክንኽእል ኢና። ልክዕ ከምዚ ኣቐዲምና ዝበልናዮ ዘይክዝኑ፣ ዘየቐምጡ ኣባላት ሕብረተሰብ ናይ ኤርትራ ኣለዉ። እዚ ኣብ ግዜ ጸገም ጽቡቕ ኣይኮነን ዝበሃል ዘሎ፣ ሓደ ነዚ ባህሊ እዚ፣ ነዚ ናይ ልምዲ እዚ ኣብቲ ሕብረተሰብ ከም ዝሰርጽ ዝገብር ኢኻ። ብማዕከናት ዜና ዝግበር ጎስጓስ ድዩ፣ ብኻልእ መገዲ ዝግበር ጎስጓስ ድዩ፣ ለውጢ ናይ ባህሊ ትገብር። እዚ ኮነ ኢልካ ደይ መደይ ኢልካ ዝግበር ለውጢ እንታይ የምጽእ? ንዓኻ ብዘርብሓካ መገዲ፣ ክብርታትካ ብዝሕሉ መገድን እቲ ክብርታት ኮይኑ ጸኒሑ ወይ ከዓ ልምዲ ኮይኑ ጸኒሑ ግን ዝሃስየካ ከዓ ተኣልዩ ኣሎ። ንኣብነት ምኽንሻብ ጓል ኣንስተይቲ ክንርኢ ንኽእል ኢና። ምኽንሻብ ጓል ኣንስተይቲ ልምዲ እዩ። ከም ልምዲ ናይ ባህሊ ክቕጽል ጸኒሑ ማለት እዩ። ብዙሕ ወፍሪ ተገይሩሉ ንክቕየር። ኣብ መወዳእታ እዚ ልምዲ እዚ ሕማቕ ሳዕቤን የምጽእ ስለ ዘሎ፣ ናይዚ ልምዲ እዚ ዝጻረር ደው ከብል ዝኽእል ሕጊ ተሓጊጉ ማለት እዩ። ንኡ ደው ዘብል። እዚ ኣካል እቲ ሕብረተሰብ ዋላ እታ ትውፃዕ ዘላ ጓል ኣንስተይቲ ኣይትድግፎን እያ ደው ክብል እቲ፣ ምክንያቱ ከም ልምዲ እቲ ልምዲ ከዓ ሓያል ስለ ዝኾነ። ኣብ መስርሕ ግዜ ግን ሕጂ ክንዚ ፐርሰንት ናይ ምኽንሻብ ጎዲሉ ገለ እናበለ ከይድ ኣሎ። 20 ዓመት ንኸይድ ኩሉ ነገር ዘይነበረ ክኸውን ይኽእል እዩ ማለት እዩ። ሄሎ። ሄሎ። ሄሎ፣ ሰላም። ሄሎ፣ ከመይ ኣርፊድኩም? ከመይ ተርፍዲ? ቀጽሊ። ደሓን ዶ ኣርፊድኩም? ጽቡቕ። ነቦይ ቀሺ ክሓቶ ኢለ ነይረ ሓደ ነገር። እሺ፣ ቀጽሊ። ዘይኮነ እውን ርእይቶ ኣለኒ። እንታይ እዩ ንሱ? ባህሊ ከምቲ ዝበሎ ካብ ግዜ ናብ ግዜ ይቀያየር እዩ። ክቀያየር ከሎ ግን ንሕና ሕጂ ኤርትራውያን ብብዙሕ መግዛእቲ ዝሓለፍና ኢና፣ ካብቲ ሓደ ናብቲ ሓደ። ሕጂ እቲ ባህልና ንፉዓት ኢና፣ ሒዝናዮ ኢና፣ ግን ብዙሕ ነገር ከዓ ዘጥፋእናዮ ኣሎ። ንሱ ሕጂ ንኣብነት ኣብ ስርዓተ መኣድና፣ ስርዓተ ምግብናን ኣመጋግባናን፣ ኣብ ስርዓተ ክዳውንትናን ኣከዳድናናን። እዚ ክብል ከለኹ ኣነ እንታይ ማለት እዩ? እቶም ጸዓዱ ኤውሮጳውያን እቲ ትራዲሽናል ናቶም ዝኾነ ሒዞሞ ሚልዮናት የእትውሉ ኣለዉ። ኣመጋግቦኦም ድዩ ኣከዳድንኦም ድዩ ገሊኦም ድዩ። ሕጂ ሓንቲ ስቴት ነተን ኣውራጃታት ዘለዋ ነናተን ባህሊ የቕርባ። ንሕና ግን ከምዚ ዝበለ የብልናን። ነቲ ናይ ጥንቲ ከዓ ፈርፊርና ክንረኽቦ ኣይንጽዕርን ኢና። ደሓን ንሱስ እቲ መግዛእትን ገለመለን ይኸውን። ግን ሕጅስ ንጽዕሮ ኣለና። ሕጂ ሓደ ናይ ትግረ ባህሊ ምስ ናይ ትግርኛ፣ ሓደ ናይ ኩናማ ባህሊ ምስ ናይ ዓፋር ገለ እዚታት መጽናዕቲ ተገይሩስ ሓደ ነገር ዝቐረበ ኣሎ። እዋ፣ እቲ ትህቦ ዘላ ሓበሬታ ብጣዕሚ ኣገዳሲ እዩ። ሕጂ ኩሉ ግዜ ኣብ ዕድመ ደረጃ ኣሎ። ከምዚ ኣቐዲሙ ካብ ከረን ሓቲትና ጸንሐ፣ ንኣሽቱ ወለዶ ብዛዕባ ባህሊ ናይ ምዕቃብ ድሌታትን ዓበይቲ ሰባት ባህሊ ናይ ምዕቃብ ድሌታትን እፈላለይ። ሕጂ እቲ ጽቡቕ ነገር ናይቲ ባህሊ ዝያዳ ኣብቶም ዓበይቲ እዩ ዝንጸባረቕ ማለት እዩ። ሕጂ ከምዚ ትብሎ ዘላ፣ ሓንሳብ ሓንሳብ እንታይ ይገርመኒ ኣነ፣ ኣብ ኣቀማቕማ ንኣብነት ምጻእ፣ ከም ሓድሽ ቅዲ ኮይኑ ናብ ኤርትራ መጽእ፣ እቲ ግን ናይ ኤርትራ ባህሊ ዝጸንሐ። እዚ ከም ሓድሽ ኮይኑ ሕጂ ዝመጸና ዘሎ ኣብ ብሄራትና ዝጸንሐ። ኣብ ብሄረ ሳሆ እንተወሲድና፣ እቲ ቅዲ ኣቀማቕማ ኣብ ብዙሓት ኣብዞም ንኣሽቱ ሕጂ ዝመጽእ ዘሎ ከም ፋሽን ኮይኑ ዝመጽእ ዘሎ ማለት እዩ። ኣብቲ ሕብረተሰብና ጸንሐ። ሓደ ከም ዝትብሎ ጽንሓት እንታይ መሰረታዊ ጸገም ኣለና? ባህልና ኣይነጉልሕን ኢና። ታሪኽና ኣይነጉልሕን ኢና። ኣብዚ መሰረታዊ ሽግር ስለ ዘሎ ኩሉ ዝምልከቶ ኣካል፣ ካባኹም ካብ ሚኒስቴር ዜና ጀሚርካ ማለት እዩ ክሰርሓሉ ዝግባእ እዩ። ድሕሪት ተመሊስካ እውን ንኣብነት ወፍሪ ክትገብር ኣለካ። ንኣብነት ኣብ ሱሳታት ዝነበረ ሓደ ፍሉይ መለለይ ልምዲ እንተ ደኣ ኣዝዩ መሳጢ ኮይኑ ክዕቀብ ዘለዎ ኮይኑ ወፍሪ ክትገብረሉ ክትክእል ኣለካ። ንሱ ብኸመይ ይዕቀብ፣ ብኸመይ መገዲ ጸለውቲ ሰባት ከም ዝገብርዎ ቅድም እናገበርካ ይሕሎ፣ ካብ ወለዶ ናብ ወለዶ ይሰጋገር። እዚ ክስርሓሉ ዘለዎ እዩ ማለት እዩ። ሕጂ እቲ ዝበለቶ ሓቅነት ኣለዎ፣ ጻዕሪ ክግበር ይግብኦ። ንባዕሉ ንኣሽቱ ወለዶ ኣብ ውሽጢ ኤርትራ ዘሎ ናይ ሓደ ብሄር ባህሊ ብዝግባእ ፈልጥዎ። እዚኣ እንተ ዘይፈሊጡ እንታይ ማለት እያ? ከምቲ ዓንቶይ ዝበልናስ ባህሊ ብተዛማድነት ክርእዮ ክእል ዶ? ነቲ ሓደ ባህሊ ክንዕቕ፣ ነቲ ሓደ ባህሊ ከቋናጽብ ድዩ ጽባሕ ንግሆ? ከምኡ እንተገይሩ ከዓ ተሓታቲ ይኮን። ምክንያቱ ንሕና ዕዮ ገዛና ንገብር ኢና። ስለዚ ሓደ ኣብ ትግርኛ ዝዓቢ ዘሎ ቆልዓ ንናይ ባህልን ኣካይዳን ስነ ምግባርን ኣብ ብሄረ ዓፈር፣ ኣብ ብሄረ ሳሆ ዘሎ ከድንቐሉ ብዝኽእል መገዲ መልእኽቲ ክነመሓልፍ ክንክእል ኣለና። እዚ እንታይ እዩ? ሓደ ጥዑይ ሕብረተሰብ ኣብ ምፍጣር ዝለዓለ እጃም እዩ ዝፃወት ማለት እዩ። ቀሺ ኢዮቤድ፣ ቀሺ ክፍለማርያም፣ ምሁር ስነ ሕብረተሰብ፣ ስለቲ ኣብ ስቱድዮና መጺኻ ዝሃብካና ሞያዊ ምኽሪ ብስመይ ብስም ተዓዘብትን ደጊመ የመስግነካ። ኣብ ካልእ እዋን እውን ተራኺብና ኣብ ካልእ ኣርእስቲ ክንዘራረብ ተስፋ ንገብር። ኣንየለይ። ብኣካ ዝኸበርኩም ተዓዘብትን ሎሚ ዘዳለናዮ መደብ ምኽሪ ሞያውያን ኣብዚ ተዛዚሙ ኣሎ። ስለምክትታልኩም ይመስገን።